ብዘይካ ካብ ህንዲ ወጻኢ ኣበይ ሃገር ወይ ከተማ ኮንካ ትምህርትኻ ክትቕጽልን ክትነብርን ምደለኻ? ኣዱ፣ US። ሰላም የሕዋት፣ ኣይ ሆፕ ሰላም ክትህልዉ። ከም ወትሩ ሓዳሽ ሰንበት ሰንበት ትመጽእ ቪድዮ እንታይ ትመኽረኒ ወይ ድማ እንታይ ትሕግዘኒ ትብል ቪድዮ ስለ ዘላ፣ ከም ወትሩ ኣብ ፌስቡክ፣ ኢንስታግራም ከምኡ እውን ኣብ ዋትሳፕ ጽሒፍኩም ዝኾኑ ሕቶታትኩም ብኡ መንጽር እየ ድማ ሓድሽ ቪድዮ ኩሉ ሰንበት ሰንበት እንታይ ትመኽረኒ ወይ ድማ እንታይ ትሕግዘኒ ትብል ሓዳሽ ቪድዮ ከምጽእ እየ። ከም ወትሩ ፕሊስ ክሳብ መወዳእታ ሓቢርኩም ምሳና ክትጸንሑ ብኽብሪ ዕድም። ፕሊስ ሳብስክራይብ፣ ላይክ፣ ሼር እናገበርኩም ድማ ብሓደ ክንዓቢ ክንመሃር። ብኸመይ ቀልጢፈ ናይ ምድቃስ ኣመል የጥሪ? ኩሉ ግዜ ኣብ ፎን፣ ቲቪ፣ ደገ የማሲ። ፕሊስ እንታይ ትመኽረኒ? ሱፍያን፣ UK፣ ዓዲ እንግሊዝ። ቴንክ ዩ ሶ ማች ሱፍያን ሓወይ፣ ብልቢ የመስግነካ ስለቲ ሃናጺ ሕቶኻ። ሓንቲ ትሪክ ኣላ ዝበለጸት ኣነ ዝተጠቀምኩላ፣ ክሳብ ለይቲ ሎሚ ድማ ዝበለጸ ግዜ ኩሉ ግዜ ቀልጢፈ ናይ ምድቃስ ኣመል ዘጥረየትኒ እንታይ ኣላ? ሓደ ወዲ ገዛይ ኣሎ። ንሱ ድማ እንታይ ኢለዮ? ብገንዘብ ምስኡ ክንጻወት። ምጽዋት ዘይኮነ ናይ ብሓቂ ኩሉ ግዜ እንታይ እዩ? ኣነ ሰዓት 10 እንድሕር ደኣ ዘይደቂሰ 5 ዩሮ ክህበካ እየ ወይ 10 ዩሮ ክህበካ እየ ይብሎ እሞ፣ እዚ ወዲ ድማ እንታይ እዩ? ነቲ ገንዘቡ ክብል በቃ ሰዓት 10 ይሕልዋ። መዓስ ኮን ይኸውን? እንተዘይደቂሱስ በቃ እታ 5 ዩሮ ክወስድ፣ ከምኡ እውን ንግሆ ወጋሕታ ሰዓት 5 ክትስእ ከለኹ መዓስ ኮን ይኹን ኣይትስእን፣ እንተዘይትስኡ ኦፍ ኮርስ ገንዘብ ክረክብ እየ ዝብል ኣተሓሳስባ ይርከብ እሞ ንሱ ድማ ይስሕበካ። ኦ፣ ረኺበካ ኣለኹ፣ ኣይተሳእኻን፣ ሎሚ ሰዓት 10 ኣይደቀስካን ኢሉ ኩሉ ግዜ ስለ ዝሕልወካ፣ ኩሉ ግዜ ድማ እንታይ እዩ፣ ከም ደቂ ሰባት መጠን ገንዘብ ካብ ጁባና ክወፅእ ኣይንደልን ኢና። ነዚ ብምኽንያት ድማ ሱፍያን ሓወይ እንታይ ክትገብር ኣለካ? ሓደ ወዲ ገዛ ግበር። ምናልባት ምሳኻ ዘለዉ ሰባት 5 ዩሮ ወይ 5 ፓውንድ ወላ 10 ፓውንድ ዝኾነ ይኹን፣ ሰዓት 10 እንድሕር ደኣ ዘይደቂስካ 5 ፓውንድ ክወስደልካ እዩ፣ 10 ፓውንድ ክወስደካ እዩ። ከምኡ እውን ሰዓት 5 እንድሕር ደኣ ዘይተሲእኻ እቲ 5 ፓውንድ ክወስደካ እዩ። ከም ደቂ ሰባት መጠን ኩሉ ግዜ ንሕና ገንዘብ ክንውፅእ ኣይንደልን ኢና። ስለዚ ነቲ ገንዘብ ክንብል ድማ እንታይ እዩ? ነቲ ኣመል ከነጥርዮ ኢና፣ ቀልጢፍና ናይ ምድቃስን ቀልጢፍካ ናይ ምትሳእን። ስለዚ ቀዳመይቲ ክትገብራ ዘለካ ብገንዘብ ምስ ካልኦት ሰባት ተጻወት። ኣልኮላዊ መስተ ወይ ድማ ኮፊ ከይትሰቲ። ቅድሚ ምድቃስካ ሻወር ውሰድ። ኩሉ ግዜ ምሸት ምሸት ክትድቅስ ከለኻ መጽሓፍቲ ኣንብብ። መጽሓፍ ኩሉ ግዜ ንግሆ ኢኻ እቲ ናይ ብሓቂ ሪያል ከተንብቦ ዘለካ። ግን መጽሓፍ ንምንታይ ኢኻ ምሸት ኣንብቦ ዝብለካ ዘለኹ? ቁሩብ ከተንብብ ከለኻስ ዩ ፊል ሌዚ፣ ህኩይ ትኸውን። ሕጂ ዳ መጽሓፍ ኣየንብብን እየ፣ ግዜ የለን ኢልካ ኣብ ርእስኻ ስለ ተእምኖ ድቃስ ይመጸካ። ፈዘዝ መዘዝ ትብል እሞ ድቃስ ሽዑ ንሽዑ ክመጸካ ክእል። ስለዚ ቅድሚ ምድቃስካ ቅድሚ 10 ደቂቕ፣ 5 ደቂቕ መጽሓፍ ሕዝ። መጽሓፍ ክትሕዝ ከለኻ ዋላ ኢቭን ክልተ መስመር፣ ሓንቲ ፔጅ እውን ኣይተንብብ። ዝኾነ ይኹን ጀስት እንታይ እዩ መታን ድቃስ ክመጸልካ መታን። ካልእ ዝኾነ ኤክሰርሳይስ ኣቐድም ኣቢልካ ቅድሚ ሰዓት 7፣ ሰዓት 8 ክትሰርሕ ክትኽእል ኣለካ። ካልእ ዝኾነ ከቢድ ዝኾነ ምግቢ ከይትበልዕ፣ ከይትሰቲ። ምኽንያቱ ኩሉ ግዜ እቲ ንስኻ ዳይጀስቲቭ ክትገብሮ እንተኾይንካ፣ ኣብ ምሳሕ ክኸውን ከሎ ሰዓት 5፣ 4 ክኸውን ከሎ ጽቡቕ ዝኾነ ምግቢ ብላዕ። ምሸት ክኸውን ከሎ ግን እቲ ንስኻ ትበልዖ ዳይጀስቲቭ ኣየሕቅቖን እዩ። ስለዚ መብዛሕትኡ እቲ ናይ ስርዓተ ምሕቃቕ ካንሰር ዝመጽእ ድማ ብሰንኪ እቲ ናይ ደንጒኻ ምብላዕ፣ ደንጒኻ ምስታይ፣ ከቢድ ዝኾነ ምብላዕ ንሱ እውን ካንሰር ከስዕበልና ይኽእል። ስለዚ በዚ ኣገባብ ተጠቂምካ ድማ ቀልጢፍካ ናይ ምድቃስን ናይ ምትሳእን ኣመል ከተጥሪ ኢኻ። ብኸመይ መጻሕፍቲ ከንብብ እኽእል? እንታይ ዓይነት ትሪክ ክጥቀም ትመኽረኒ? ሃኒ፣ UK፣ ዓዲ እንግሊዝ። ቴንክ ዩ ሶ ማች ሃኒ ሓወይ፣ ብልቢ የመስግነካ ስለቲ ሃናጺ ሕቶኻ። ኩሉ ግዜ መጽሓፍ ህይወትካ ኣይቅይረካን እዩ፣ ግን ዳይሬክሽን ናይ ህይወትካ ይቕይረካ። እቲ the way of thinking፣ እቲ ንስኻ በዚ ሕጂ ትሓስቦ ዘለኻን ምስ ሓንቲ መጽሓፍ ንዓኻ ትጠቕመካ መጽሓፍ ኣንቢብካ ትሓስቦን በበይኑ እዩ። ምኽንያቱ ኩሉ ግዜ እቲ ንስኻ መጽሓፍቲ ከተንብብ ከለኻ፣ which is you feel more፣ ሓንጎልካ ክፉት ይኸውን፣ ናይ ምሕሳብ ተኽእሎታት ድማ ዓቢ ይኸውን። ስለዚ ዝበለጸ ሓሳብ፣ ዝበለጸ መጽሓፍቲ ከተንብብ እንተኾይንካ፣ ሓደ ዝኾነ መጽሓፍቲ ከይተንብብ ኣሎ። ሕጂ ኣነ ከም ካልድ መጠን ሂስትሪ ኣየንብብን እየ፣ ናይ ታሪኽ ኣየንብብን እየ። ናይ ፊክሽን ናይ ልብወለድ መጻሕፍቲ ኣየንብብን እየ፣ ኣይፈቱን እየ። እዚ ድማ እንታይ እዩ? ፐርሰናል ስለ ዝኾነ ኣየንብቦን እየ። ነዚ ከንብቦ ከለኹ ድማ ነብሰይ ዳርጋ መጻሕፍቲ ጽላእ፣ በቃ መጻሕፍቲ ከም ዝጸልእ እዩ ዝገብረኒ። ስለዚ ኩሉ ግዜ እንታይ ዓይነት መጻሕፍቲ ተንብብ ከም ዘለኻ ክትፈልጥ ክትኽእል ኣለካ። ምኽንያቱ ኣነ መብዛሕትኡ ፐርሰናል ዴቨሎፕመንት፣ ውልቃዊ ዕቤት ክገብረኒ ዝኽእል፣ ናይ ገንዘብ፣ ናይ ቢዝነስ፣ ናይ ጥዕና፣ ናይ ሪሊጅን ወይ ድማ ዝኾነ ከምዚታት ዓይነት መጻሕፍቲ ስለ ዘንብብ ንዓይ ተኽእሎታት ዓብዪ ይሕግዘኒ ማለት እዩ። ስለዚ ዝኾነ መጽሓፍ ከይተንብብ ኩሉ ግዜ ኣውዲዮ ቡክስ፣ ኣውዲዮ ከምዚ ብኢርፎን ጌርካ ክትሰምዕ ክትኽእል ኣለካ። ቢዚ ዲኻ ኣብ ትምህርቲ፣ ኣብ ስራሕ፣ መጽሓፍ ክትሕዝ ግዜ የብልካን? ኢትስ ኦኬ። እንዳኸድካ ከለኻ ኢርፎን ኣብ እዝንኻ ጌርካ እንዳኸድካ ስማዕ። በይንኻ ክትኸውን ክትኽእል ኣለካ። ዝኾነ ዝገራጨውካ ወይ ድማ ዝኾነ ዓውዓውታ ዘለዎ ቦታ ከይተንብብ። ኩሉ ግዜ ምሸት ምሸት ኔቨር ከይተንብብ። ምኽንያቱ ህኩይ ትኸውን፣ ፈዛዝ ትኸውን። ንኸተንብብ ድማ እንታይ እዩ? ነብስኻ ዕድል ኣይህበካን እዩ። ኩሉ ግዜ ድማ ከተንብብ ከለኻ ድማ ድሕሪ ስፖርት ምግባርካ ግበር። ምኽንያቱ ቅድሚ ስፖርት ክትገብር ከለኻን ድሕሪ ስፖርት ክትገብር ከለኻን there is a difference፣ ብዙሕ ዓቢ ፍልልይ ኣለዎ። ስለዚ ድሕሪ ስፖርት ክትገብር ክትኽእል ኣለካ። ጭንቀት ነብሲ ቅትለት ክፍጽም ይሓስብ። እንታይ ትሕግዘኒ? ካብ ጀርመን። I'm really sorry. I'm really sorry። ከምዚ ዓይነት ጭንቀት ኣብ ርእስና ክህልወና ፈለማ ክህልወና ከም ዘይብሉ። ምኽንያቱ ኩሉ ግዜ ጭንቀት እንታይ የምጸልና? ናይ ደም ብዝሒ የምጸልና፣ ናይ ጸቕጢ ደም የምጸልና፣ ናይ ሽኮርያ የምጸልና፣ ናይ ርእሲ ሕማም ድማ ከምጸልና ክእል፣ ናይ ርእሲ ካንሰር ድማ ከስዕበልና ክእል ብሰንኪ ናይ ስትረስ ዝመጽእ፣ ብሰንኪ ናይ ጭንቀት ዝመጸ ሕማም ማለት እዩ። ስለዚ ኩሉ ግዜ ክንጭነቕ ከም ዘይብልና፣ እዚ ንምፍዋስ ድማ እንታይ እዩ? ኩሉ ግዜ በይንኻ ክትኸውን ከም ዘይብልካ። በይንኻ እንተኾይንካ እንታይ እዩ? ኩሉ ግዜ ሕማቕ ሓሳባት ይመጸካ። ኣብ ሓንጎልካ እቲ ቀደም ዘዛኽረካ ዝነበረ ወይ ድማ ዘበሳጨውካ ዝነበረ ኣብ ሓንጎልካ ይመጸካ። ስለዚ ምስ እኩባት ሰባት ኩን፣ በይንኻ ከይትኸውን። ኩሉ ግዜ ኤክሰርሳይስ ወይ ድማ ኩሉ ግዜ ዎክ ክትኸይድ ከኣል፣ በይንኻ ከይትኸውን። ዎክ ክትገብር ከለኻ እቲ ዘለካ ስትረስ ዘይኮነስ ሙሉእ እቲ ናትካ መስልስ ክንቀሳቐሶ ስለ ዝኽእል ነቲ ስትረስ ዓቢ ናይ ምፍዋስ ተኽእሎ ኣለዎ። ስለዚ ኤክሰርሳይስ ወይ ድማ ዎክ ክትገብር ግዜ ክትድቅስ ክትኽእል ኣለካ። ምኽንያቱ ድቃስ ዘይብሉ ምናልባት ሙሉእ መዓልቲ ፈዘዝ እናበልካ ህኩይ እናበልካ ክትውዕል ኢኻ። ኩሉ ግዜ እቲ ዘለኻዮ ገዛኻ፣ ክዳውንትኻ፣ መቸም ጸጉርኻ ወይ ድማ እቲ ንስኻ ትገብሮ ዘለኻ ኦርጋናይዝ ሕልውን ጽፉፍን ክትኸውን ክትኽእል ኣለካ። ምኽንያቱ ጽቡቕ ጌርካ ክዳውንቲ ዘይትኽደን እንተኾይንካ፣ ዓራትካን ገዛኻን ኩሉ ዝበላሽ እንድሕር ደኣ ኮይኑ፣ ኩሉ ግዜ ኦርጋናይዝ ዘይከውን እንድሕር ደኣ ኮይኑ፣ ኦፍ ኮርስ ኩሉ ግዜ ጭንቀት፣ ወዲ ጭንቀት ክመጸካ ይኽእል። ስለዚ ኩሉ ግዜ ገዛኻ፣ ክዳውንቲ፣ ትምህርትኻ፣ ስራሕካ፣ ኮታስ ዝኾነ ነገር ስሩዕ ክኸውን ክኽእል ኣለዎ። ካልእ ኩሉ ግዜ ክትሰርሕ ክትኽእል ኣለካ። ምናልባት ንኣብነት ሕጂ ኣይትሰርሕን ክትህሉ ትኸውን ኢኻ። ምናልባት መንግስቲ ይህበካ ኣሎ። ሊቭ ኢት፣ ግደፎ፣ እዚ ባዕልኻ ክትሰርሕ ከኣል። ካብ ጭንቀት ክትገላገል ምስ ትደሊ ኩሉ ግዜ ስራሕ፣ ካብ ገዛ ወጺኻ ክትሰርሕ ከኣል። እቲ ዘለካ ጭንቀት ግዜ ኣይትሃቦ መታን ንኽትሓስብ። ዝለዓለ ድማ እንታይ እዩ? ፕሮፌሽናል ኣብ ጥቓኻ ንዘለዉ ሰባት መታን ክሕግዙኻ፣ መታን ካብ ዘለኻዮ ጭንቀት ወጺኻ ኣጆኻ ዝብለካ፣ ኣጆና ዝብለካ ሰብ፣ ፕሮፌሽናል ዝኾኑ ሰባት ንዖም ክትሓትት ከለኻ ድማ ዝበለጸ ኸውን። ኦንላይን ኮርስ ይህልወካ ዶ ኸውን? ፕሊስ መርሃዊ፣ UK፣ ዓዲ እንግሊዝ። Thank you so much መርሃዊ ሓወይ፣ ብልቢ የመስግነካ ስለቲ ሃናጺ ሕቶኻ። ያ ሹር፣ ክሳብ ምስዚ ናይ ኮሌጅ ግዜ ስለ ዘይረኸብኩ እየ እምበር ክሳብ መወዳእታ እዚ ዓመት ቪድዮታት ይሰርሕ ኣለኹ፣ ሓድሽ ኮርስ የምጽእ ኣለኹ። I hope you are ready. ካብ ሶኒ ክሳብ ዓርቢ ጽቡቕ ስራሕ ኣለኒ። ኣብ ቀዳም ሰንበት ድማ ኩሉ ገንዘበይ ይጠፍእ። ብኸመይ ገንዘበይ ሴቭ ክገብር እኽእል? ካብ ጀርመን። Thank you so much ሓወይ ወይ ሓፍተይ፣ ብልቢ የመስግነካ። ኩሉ ግዜ ገንዘብ ሴቭ ክንገብሮ ክንክእል ኣለና። ገንዘብ ሴቭ እንድሕር ዘይጌርናዮ፣ ከምዚ ንኣብነት ኣብ ፓንደሚክ፣ ኣብ ኮቪድ ዘጋጠመና ግዜ፣ ከምዚ ከጋጥመና ከሎ እንታይ ክንገብር ኢና? ኦፍ ኮርስ ዓቢ ጸገም ከጓንፈና እዩ። ስለዚ ኩሉ ግዜ ወርሓዊ ገንዘብ ክንረክብ ከለና ነቲ ገንዘብ ኣብ ሰለስተ ንምቀሎ። ኣብ ሰለስተ ባንክ ንኽፈቶ። ሓንቲ ባንክ ጥራይ ከይትህልወና፣ ሰለስተ ባንክ ይሃልወና። ሓንቲ ናይ ኩሉ ግዜ መዓልታዊ ገንዘብና ክንወስደሉ ንኽእል ባንክ ይሃልወና። ካልኣይቲ ኩሉ ግዜ ነቲ ንሕና ኔርና ኔርና ክንወፀሉ ንኽእል ገንዘብና ንጥቀመሉ። ሳልሰይቲ ድማ ኩሉ ግዜ ናይ ኢንቨስትመንት ባንክ ወፍሪ ንገብረሉ ባንክ ሓንቲ ይሃልወና። ንበል 50% ካብቲ ኣታዊና ናይ መግብና፣ ናይ ገዛና፣ ናይ ኮታስ ኣብ ገዛ ዝግበር ኩሉ ንዓና ኣገዳሲ ዝኾነ ኣብ ህይወትና 50% ወይ 40% ናብኡ ይኸይድ። ተሪፉ ዘሎ 30% ድማ ምናልባት ኔርካ ኔርካ ሰንበት ሰንበት ደገ ከይድካ ክትበልዕ ወይ ድማ ኔርካ ኔርካ ክዳውንቲ ክትገዝእ፣ ኔርካ ኔርካ ድማ ደገ ወፂኻ ዝኾነ ነገር ሻሂ ክትሰትየሉ ትኽእል ነገር እቲ 30% ወይ 20% ድማ ናብኡ ምቆሎ። ተሪፉ ዘሎ 30% ወይ 40% ድማ ንዓኻ ኢንቨስትመንት ወፍሪ ክትገብረሉ። ምኽንያቱ ሎሚ ዘሎ ግዜ ከቢድ እዩ። ከምዚ ንኣብነት ኮቪድ መፂኡ ዘሎ ግዜ ድሕሪ እንተመፅኻ እንታይ ክትገብር ኢኻ? ሎሚ የብልካ፣ ሎሚ ስራሕ ኣለካ፣ ፅቡቕ ሴቭ ጌርካ ኣለኻ። ሎሚ ስራሕ ኣለካ፣ ሴቭ እንድሕር ዘይጌርካ ግን ደፊኒትሊ ክትህሰ ኢኻ። ስለዚ ሰለስተ ባንክ ይሃልወካ፣ ኣብ ሰለስቲኡ ድማ ምቆሎ። ኩሉ ግዜ ገንዘብና ክመፅእ ከሎ፣ ደሞዝ ክንረክብ ከለና ኣይኮናን ሽዑ እቲ ገንዘብና ፋሕ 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 ነብሎ። ኩሉ ግዜ ገንዘብ ምፅእ ክብል ከሎ ፈለማ ኣብታ ናይ ወፍሪ ንገብረላ ናይ ኢንቨስትመንት ባንክ ኣብኡ ነቐምጦ። እቲ ተሪፉ ዘሎ 30% ወይ 40% ድማ በቲ ሓደ ነቐምጦ። ዳትስ ዋይ ድማ እቲ መብዛሕትኡ ሰብ ዝህሰ ዘሎ እንታይ እዩ? ደሞዝ ምፅእ ክብል ከሎ ሻሂ ትሰቲ፣ ክዳውንቲ ትገዝእ፣ ገለ መለ ትገዝእ። ዳሕራይ ምስ ተረፈካ ድማ እንታይ ኢኻ ትገብር? ሴቭ ክትገብር ትጅምር። እዚ እቲ ዝዓበየ ጌጋ እዩ። ስለዚ ቅድሚ ደሞዝ ምስ ተቐበልካ ፈለማ ሴቭ ግበሮ፣ ተሪፉ ዘሎ ድማ መቓቒልካ እቲ ንስኻ ዘድልየካ ነገራት ተጠቀመሉ። ስቶክ ማርኬት ወፍሪ ክገብር ደልየ፣ ኣበይ ከዋፍሮ ትመኽረኒ? ግርማይ ካብ ሆላንድ። ቴንክ ዩ ሶ ማች ግርማይ ሓወይ፣ ብልቢ የመስግነካ ስለቲ ሃናጺ ሕቶኻ። ስቶክ ማርኬት ክንዛረበሉ ሕጂ ግዜ የብልናን። ኦፍ ኮርስ ከምዚ ኣብ ከምዚ ዝግበር ኣብ ከምዚ ክበር ክብለካ ኦፍ ኮርስ ኣይክእልን እየ። ግን ሓንቲ ቪድዮ ኣላ፣ ሓዳሽ ቪድዮ ገይረያ ዘለኹ፣ ኣብዚ ቀረባ እዋን ከውርዳ እየ። ብኡ መንፅር ድማ ሽዑ ትሪኣ እቲ ስቶክ ማርኬት ብኸመይ ይሰርሕ፣ ኣበይ ተዋፍሮ፣ ብኸመይ ድማ ገንዘብካ ይሰርሐልካ ትብል ሓዳሽ ቪድዮ ከምፅእ እየ። ኣይ ሆፕ ኣብኡ ሪኢኻ ድማ ንዓኻ ዘዋፅአካን ዝሕግዘካን ነገር ክትገብር። እንታይ እያ እታ ዝበለፀት መፅሓፍ ኣብ ውልቃዊ ዕቤት ዘተኮረት ዘንበብካያ? ሃና ካብ ቱርኪ። ቴንክ ዩ ሶ ማች ሃና፣ ብልቢ የመስግነኪ ስለቲ ሃናፂ ሕቶኺ። This is the book። እዚኣ እታ መፅሓፍ The Magic of Thinking Big ትብል። እዚኣ እታ መፅሓፍ ኣብ ውልቃዊ ዕቤት ፐርሰናል ዴቨሎፕመንት ዘተኮረት መፅሓፍ እያ። ከመይ ጌርካ ኮንፊደንስ ናትካ ሓፍ ተብሎ፣ ከመይ ጌርካ ምስ ሰብ ዘለካ ኣረዳድኣን ኣዘራርባን ተማዕብሎ፣ ከመይ ጌርካ ንስኻ ዘለካ ኣተሓሳስባ ሓፍ ተብሎ። መቸም ዝዓብየስ ኣተሓሳስባኻ ካብ ዘለኻዮ ከመይ ጌርካ ገፊሕ፣ ብዙሕ፣ ነዊሕ ትሓስብ ትብል መፅሓፍ እያ። This is my favorite book። ብዓውዲ ፋይናንስ ኤንድ ቢዝነስ እንተዘይትመሃር ኔርካ እንታይ ምተምሃርካ? ሄኖክ ካብ US። ቴንክ ዩ ሶ ማች ሄኖክ ሓወይ፣ ብልቢ የመስግነካ። ሎሚ መብዛሕትኡ ስድራ ቤትና እንታይ እዩ? ወይ ዶክተር ተምሃር፣ ኢንጂነሪንግ ተምሃር፣ ከምኡ እውን ለው ጠበቓ ተምሃር እዮም ዝብሉኻ። ካብዚ ነገራት ሓሊፉ ድማ ካልእ ዝኾነ ነገር ክትምሃር ከለኻ ከምዚ ወላ ሓንቲ ዘይትምሃር ዘለኻ፣ ወላ ሓንቲ ደስ ዘይብለካ፣ ወላ ሓንቲ ትምህርቲ ኮይኑ ኣይረኣዮምን እዩ። እዚ ድማ እንታይ እዩ? እቲ ንድሕሪት ገይና ዝመልሰና ዘሎ ሓፍ ንኸይንብል። ኢማጂን ኣነ ዶክተር ክኸውን እንተዘይደልየ፣ 5 6 ዓመት ዶክተር ክኸውን ግዜይ ገንዘበይ እንድሕር ኣጥፊኦስ እንታይ ጥቕሚ ኣለዎ? ንጽባሕ ዘይሰርሓሉ ወይ ድማ ንጽባሕ ዋላ እንተሰራሕኩሉ ንዓይ ሕጉስ ነገር ዘይገብረኒ እንተኾይኑስ what is the use? እንታይ ጥቕሚ ኣለዎ? እንታይ ፋይዳ ኣለዎ? ወላ ሓንቲ። ስለዚ እቲ ንዓኻ ደስ ዝብለካ ነገር ክትመሃር ክትኽእል ኣለካ። እቲ ንዓኻ ደስ ዝብለካ ብልብኻ ክትፈትዎን ጽባሕ ድማ እንዳሰራሕኻን እንዳተዘናጋዕኻ ክትኸደሉ ዘለካ ኣገዳሲ ትምህርቲ እዩ። ኣነ ምናልባት ኢንተርፕረኒር ከም ቢዝነስ ዓይነት ኢንተርፕረኒር ዝበሃል ኣሎ፣ ንሱ ምተምሃርኩ ነይረ። ኣንፎርቹኔትሊ ስለ ዘይረኸብኩ ፋይናንስ ኤንድ ቢዝነስ ይመሃር ኣለኹ፣ which is እዚ እውን ዝበለጸ ፊልድ ኣነ ዝፈትዎ ብምዃነይ ደስ እናበለኒ ይመሃር ኣለኹ። ኣይ ሆፕ ንስኻ ወይ ንስኺ ካልኦት ድማ ደስ ዝብለኩም ነገር ክትመሃሩ። ብኸመይ መልክዕ ትሪኦ ሶሻል ሜድያ ኣብዚ ሕጂ እዋን ንዓና ኤሪትራውያን? ሜሪ ሽወደን። ቴንክ ዩ ሶ ማች ሜሪ ሓፍተይ፣ ብልቢ የመስግነኪ። ሎሚ ሶሻል ሜድያ ንዓና ከም ኤሪትራውያን መጠን ሃስዩና ኣሎ። እዚ ድማ እንታይ እዩ? ኣገባብ ኣጠቓቕምኡ ዘይምፍላጥ። ካብ መን ኢኻ ጽቡቕ ጌርካ ትመሃር? እንታይ ዓይነት ፖዚቲቭ ሓሳባት ትመሃር? ወይ ድማ ኣየናይ ሰብ እዩ ኣብ ሶሻል ሜድያ ኣብ ጸርፊ፣ ኣብ ምትህርራም፣ ኣብ ቀበሌ፣ ኣብ ኣውራጃታት፣ ኣብ ሃይማኖት፣ ኣብ ምጭፍጫፍ፣ ንስኻ ጸሊም፣ ንስኻ ጻዕዳ፣ ንስኻ ወዲ እከለ፣ ንስኻ ወዲ እከለ እናበልካ ነቲ ሓደ ምንኣስ፣ ነብስኻ ድማ ከም ሓቀኛ ጌርካ ነዚ ትርኢ እንድሕር ደኣ ኮይንካ፣ ኦፍ ኮርስ ኣይትምዕብልን ኢኻ። ትራስት ሚ፣ ትራስት ሚ፣ ኣይትምዕብልን ኢኻ። ኩሉ ግዜ ኣብ ዘለኻዮ ደረጃ 24 ሰዓት ንዕኦም ክትርኢ፣ እክለ ደኣ ከምዚ ኢሉ እንድዩ ንዑ ክትርእዮ፣ እክለ ደኣ ከምዚ ኢላ እንድያ ንዕኦም ክተሃራረቡ፣ እቲ ሓደ ነቲ ሓደ ክጸርፎ፣ እቲ ሓደ ነቲ ሃይማኖቱ ክሃርሞ፣ ነቲ ድማ እቲ ሃይማኖቱ ክሃርሞ፣ እቲ ድማ ብቀበሌ ወይ ድማ ብኣውራጃ ክሃርሞ። እዚ ይሃስየና ኣሎ። ጌና ድማ ስቲል 100 ዓመታት ጌና ድሕሪት ከም ዘለና መረጋገጺ እዩ። ኣተሓሳስባና ነማዕብል። ኣበይ ደረጃ ኣለና? እንታይ ዓይነት ነገራት እዩ ንመጻኢና ዝገድሰና ዘድልየና? ካብ ሎሚ ንፍለጥ። ሶሻል ሜድያ ውሑድ ግዜ ንሃቦ። ነቶም ክንሪኦም ደሊና ዘለዎም ሰባት ድማ ውሑዳትን ጽፉፋትን በላሕትን ፖዚቲቭ ሓሳባት ዝህበካ ነገር ሰብ ክኸውን ኣለዎ እምበር፣ ኩሉ ግዜ ኔጌቲቭ ሓሳባት ዘምጽአልካ፣ ክንድዚ ተቐቲሎም፣ ክንድዚ ተሃሪሞም፣ ክንድዚ እከለ ከምዚ ገይሩ፣ ተጸሪፉ፣ ጸሪፍዋ፣ ጸሪፎሞ፣ ኣብ ሃይማኖት፣ ኣብ ቀበሌ ወይ ድማ ኣብ ኣውራጃታት ትዛረበሉ፣ ኣብ ፖለቲካ ብሬን ዎሽ ዝገብረካ ነገር ትርኢ እንድሕር ደኣ ኮይንካ፣ ኔቨር። ሓደ ኣብ ሓዳርካ እውን ጸገም ከምጸልካ ክፈጥር እዩ። ካልኣይ ድማ ኣብ ህይወትካ ኔቨር ንኸይትምዕብል ጌና 100 ዓመት ንድሕሪት ትጉሰስ ኣለኻ። ስለዚ ንመን ትርኢ ንመን ኣይትርእን ፍለጥ። በዚ እንተተኸቲልካ ድማ ደፊነትሊ ሓፍ ክትብል ኢኻ። ውሑድ ግዜ ድማ ኣብ ሶሻል ሜድያ ነሕልፎ። ብዘይካ ካብ ህንዲ ወጻኢ ኣበይ ሃገር ወይ ከተማ ኮይንካ ትምህርትኻ ክትቕጽልን ክትነብርን ምደለኻ? ኣዱ፣ US። Thank you so much ኣዱ ሓፍተይ፣ ብልቢ የመስግነኪ። ኦፍ ኮርስ ኤሪትራን ዓዲ ቀይሕን ምበልኩ። ኦፍ ኮርስ ዝዓበኹሉ ዝተወለድኩሉ ዓዲ ቀይሕ ብምዃኑ ዓዲ ቀይሕ እታ ዝፈትዋ ከተማ ስለ ዝኾነት ኣብ ኤሪትራ ምስ ወለደይን ፈተውተይን ኣዕሩኽተይን መሕለፍኩን ምነበርኩ። ሰላም ካልድ ሓወይ፣ ዩቲዩብ ክጅምር ደልየ ግን ብኸመይ ከም ዝጅምር ኣይፈለጥኩን። ፕሊስ ክትሕግዘኒ ወይ ክትመኽረኒ ምኽኣልካ ዶ? ቢኒ፣ ካናዳ። Thank you so much ቢኒ ሓወይ፣ ብልቢ የመስግነካ። Thank you so much፣ ብልቢ የመስግና ናይ ብሓቂ ሲሪየስ። ስለዚኣ ጽብቕቲ ሕቶ እያ። ኩሉ ግዜ ንሕና ኩሉ ሰብ ማንም ሰብ ቅድሚ ዩቲዩብ ምጅማሩ ሓወይ ሓፍተይ መሓዛይ ዓርከይ ከምዚ ክብሉኒ እዮም፣ ከምዚ ክብሉኒ እዮም፣ ኣነስ ክገብር ኣይክእልን እየ ዝብል ኣተሓሳስባ ይገብረና። ስቲል እቲ ኮንፊደንስ ናትና ድማ ታሕቲ ኸውን፣ ክንምዕብል ወይ ድማ ሓፍ ክንብል ኣይንኽእልን። ስለዚ እንታይ ከነምጽእ ኢና ኣይንፈልጥን ኢና፣ እንታይ ክንምህር ኢና ኣይንፈልጥን ኢና። ስለዚ ኖ፣ ዶንት ወሪ፣ ጸገም ዝበሃል የብልካን ቢኒ ሓወይ። ዩቲዩብ ክትጅምር ደሊኻ ኖርማል ብፎን ኣምጺኻ ናይ 5 ሰከንድ 10 ሰከንድ ዝኾነ ተዛረብ፣ ኣፕሎድ ግበሮ። ሓንቲ ስቴፕ ሓፍ ኢልካ ኣለኻ። ትራስት ሚ፣ ድሕሪ ክልተ መዓልቲ ሰለስተ መዓልቲ ድሕሪ ሰሙን ካልኣይቲ ቪድዮ 20 ሰከንድ ትኸውን። ዝኾነ ተዛረብ፣ ንዓኻ ዝጠቕመካ ወይ ድማ ንስኻ ነቲ ትፈልጦ ነገር ኣብ ህይወትካ ተዛረብ፣ ኣፕሎድ ግበሮ ኣብ ዩቲዩብ። ካልኣይቲ ስቴፕ ሓፍ ኢልካ ኣለኻ። ትራስት ሚ፣ ክሳብ 100 ቪድዮታት ትበጽሕ፣ ክሳብ 2 ዓመታት ትበጽሕ፣ ደፊነትሊ ህይወትካ ክቕየር እዩ። ነቲ ካልእ ሰብ ኢልካ ተምጽኦ ትምህርቲ ንዓኻ ቀንዲ ሓጋዚ ዝኸውን። ኣብነት ንስኻ ዩቲዩበር ኢኻ ንበሎ፣ ነቲ ካልእ ሰብ ተምጽኦ መደባት ቅድሚ ነቲ ካልእ ሰብ ምምሃርካ ነብስኻ ትምህር ኣለኻ። ነብስኻ ክትምህር ከለኻ ድማ እንታይ ኢኻ? ኩሉ ግዜ ትዓቢ ኣለኻ፣ ሓፍ ትብል ኣለኻ። ሓንቲ ደረጃ ሓንቲ ሌቨል ንላዕሊ ሓፍ ኢልካ ኣለኻ። ስለዚ ኩሉ ግዜ ዩቲዩብ ዝበለጸ ህይወት ንዓኻ ህይወትካ ቀይረካ ዝኽእል ትምህርትኻ ወይ ድማ እቲ ንስኻ ፍልጠትካ ሓፍ ከብለሉ ዝኽእል፣ ብዓብዩ ድማ ከምዛ ኣነ ሕጂ ምሳኹም ፍሬንድ ኮይና ከም ኣዕሩኽን መሓዙትን ኣሕዋት ኮይና ዘለና ድማ ምስ ሰባት ትራኸብ። ምስ ሰባት ድማ ኩሉ ግዜ ክሕግዙኻን ኣብ ጎንኻ ኮይኖም ድማ ሕማቕን ጽቡቕን ምስኦም ሼር ክትገብር ከለኻ ድማ which is ዝበለጸ ኸውን። ስለዚ ዩቲዩብ ንዕኡ ንቢኒ ጥራይ ዘይኮነስ ንማንም ሰብ ጀስት ዩቲዩብ ክንጅምር ክንክእል ኣለና። ኣይ ሆፕ ደስ ኢላትኩም ትኸውን እዛ ቪድዮ። Thank you so much ብትቡና ዘለኹም ሃናጺ ሕቶታትኩም ኣብ ፌስቡክ፣ ኣብ ኢንስታግራም ከምኡውን ኣብ ዋትሳፕ ዝኾኑ ሕቶታትኩም ክትሓቱ ኩሉ ግዜ ሰንበት ሰንበት ድማ እንታይ ትመኽረኒ ትብል ሓዳሽ ቪድዮ ስለ ዘላ ብኡ መንጽር ድማ ኣነ ኩሉ ግዜ ካብኡ ካብ ሕቶታትኩም ወሲደ መልሲ ክፍትሸልኩም ወይ ድማ ከማኽረኩም ከም ሓውኹም ወይ ድማ ከም ዓርክኹም መጠን ክሕግዘኩም ድልው ኣለኹ። ሶ ፕሊስ ከም ወትሩ ፕሊስ ሳብስክራይብ፣ ላይክ፣ ሼር እናግበርኩም ክተተባብዑና ብሓደ ክንዓቢ ክንመሃር ካብ ዘለናዮ ድማ ሓፍ ኢልና ኩላህና ብሓደ ፋሚሊ ክንከውን ክንዓቢ። ሶ ናይ ሎሚ ሰነባ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም። ባይ ባይ።